ወንጌል ዮሐንስ ምዕራፍ 10 ምስላ ሕያዋይ ጓሳ ቁጥሪ 1 እቲ ናብ ደንበ ኣባጊዕ በኣፍ ደገ ዘይኣቱ ብኻል ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ይብለኩም ኣለኹ። እቲ በኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ንኡ እትሓላው ደገ ይኸፍተሉ እተን ኣባጊዑን ቃሉ ይሰምዓ። ነተን ኣባጊዑ ከኣበ ብስመን ፀዊዑ ይወፍረን። ነተን ኣባጊዑ ምስ ኣውፈረን ድማ ቀቅድሚአን ይኸይድ። እተን ኣባጊዑን ድምፂ የለልያ እየን እሞ ይስዕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይጋልባ እምበር ኣይስዕብኦን እየን። ኢየሱስ እዚ ምስላ እዚ ይምስለሎም፣ ንሳቶም ግና ነቲ እተዛረቦም ኣየስተውዓልዎን። ቁጥሪ 7 ሽዑ ኢየሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ይብለኩም ኣለኹ። እቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም፣ እተን ኣባጊዕ ግና ኣይሰምዖኦምን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን ከኣቱን ክወፅን መጓሰይ እውን ክረክብ እዩ። ሰራቂ በጀካ ክሰርቕን ክሓርድን ከጥፍን ኢሉ ኣይመፅን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። ቁጥሪ 11 እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ የሕልፋ። እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዕ እውን ዘይጥሪቱ ተኹላ ክመጽእ ከሎ እንተረኣየ ነተን ኣባጊዕ ሓዲግወን ይሃድም። እቲ ተኹላ ድማ ነተን ኣባጊዕ ይዛርፈን ፋሕ እውን የብለን። በዓል ዓስቢ እሞ ይሃድም፣ ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ። ነባጊዒ እፈልጠን እተን ኣባጊዕ እውን ይፈልጣን እየን። ከምቲ ኣቦ ንኣይ ዝፈልጠኒ ኣነ እውን ነቦ እፈልጦ እየ። ንነፍሰይ ከዓ በጃተን ኣባጊዕ እሕልፋኣ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ። ንኣታተን ድማ ከምፀን እየ፣ ቃለውን ክሰምዓ እየን። ሓደ መጓሰ ክኾና እየን፣ ጓስአን እውን ሓደ። ኣነ ንነፍሰይ በጃ ክሕልፋ መሊሰውን ክወስዳ እየ እሞ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዝሕልፋ እምበር ካባይ ዝወስዳስ የልቦን። በጃ ክሕልፋ ስልጣን ኣሎኒ፣ መሊሰ ክወስዳውን ስልጣን ኣሎኒ። ነዛ ትእዛዝ እዚኣ ካብ ኣቦ እየ እተቐበልክዋ። ቁፅሪ 19 ብዛዕባ እዚ ዘረባ እዚ ድማ ኣብ ማእከል ኣይሁድ ከም ብሓድሽ ምፍልል ኣይኮነ። ሽዑ ካባታቶም ብዙሓት ጋኔን ሒዝዎ ይዓብድ ኣሎ፣ እንታይ ኢልኩምዎ ኢኹም እትሰምዕዎ በሉ። ካልኦት ግና እዚ ዘረባ እዚ ዘረባ ዕውድ ኣይኮነን፣ ጋኔን ዶ ዓይንቲ ዕውራት ክኸፍት ይከኣሎ እዩ በሉ። በዓል ምሕዳስ ህንፃ ቤት መቕደስ ቁፅሪ 22 ኣብ ኢየሩሳሌም በዓል ምሕዳስ ቤት መቕደስ ኮነ፣ ክረምቲ ከዓ ነበረ። ኢየሱስ ድማ ኣብ ቤት መቕደስ ኣብ ገበላ ሰሎሞን ይመላለስ ነበረ። ሽዑ ኣይሁድ ኣኽበብዎ እሞ ክሳዕ ማስከ ኢኻ ላሕ እተብለና፣ ንስኻ ክርስቶስ እንተኾንካ ኣግሂድካ ንገረና በልዎ። ኢየሱስ መለሰሎም፣ ነጊረኩም ኣይኣመንኩምን። እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለይ ኣሎ። ንስኻትኩም ግና ከምቲ ዝበልኩኹም ካብተን ኣባጊዐይ ስለ ዘይኮንኩም ኣይተኣምኑንን ኢኹም። እተን ኣባጊዐይ ግና ድምፀይ ይሰምዓ፣ ኣነ ከዓ የለልየን፣ ንሳተን እውን ይስዕባኒ። ኣነ ከዓ ህይወት ዘለዓለም እህበን፣ ንዘለዓለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዕን የልቦን። እቲ ንኣታተን ዝሃበና ኣቦይ ካብ ኩሉ ይዓቢ እዩ፣ ካብ ኢድ ኣቦይ ሓደ እኳ ክምንዝዕን ዝኽእል የልቦን። ኣነን ኣቦን ሓደ ኢና። ቁፅሪ 31 ኣይሁድ ብዳርባ እምኒ ክቐትልዎ ከም ብሓድሽ እምኒ ኣልዓሉ። ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርኢኹም፣ ስለ ኣየናዩ ግብሪ ኢኹም ብዳርባ እምኒ ክትቀትሉኒ እትደልዩ ዘለኹም ኢሉ መለሰሎም። ኣይሁድ ከዓ ስለቲ ምጽራፍካን ሰብ ክነስኻ ነፍስኻ ኣምላኽ ስለ ምግባርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለስሉ። ኢየሱስ መለሰሎም፣ ኣብ ሕጉኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሕፈን እዩ? ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይከኣልን እዩ። ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ትጻረፍ ኣለኻ ትብሉኒ ኣለኹም? ግብሪ ኣቦይ እንተ ዘይገበርኩ ኣይትእመኑኒ። እንተ ገበርኩ ግና ኣቦ ኣባይ ምህላው ኣነ እውን ኣብ ኣቦ ምህላወይ ምእንቲ ክትፈልጡን ከተስተብህሉንሲ ንኣይ እኳ እንተ ዘይኣመንኩምኒ
نتقبري أمنوا مليسون دما كحزو دليو نسقنا كاب آداوم ملقع قطري 4 كم بحدش نبتا يوحنس قدم يتمق الله زنبر السفران اب معدو يردانوس كده اب اون تقمطه بزحد دما نابو متيم يوحنس حنت تأمرات اكو اي جبرن اتي يوحنس بزعبو تزارو زبل كل جنا حق خونه بلو ابون بزحت بو امنو